ኣብ ሃገረ ማሊ ነተቐድሚ 5 ዓመታት ብዕልዋ መንግስትን ኣብ ስልጣን ዝመጽእ ኣሲሙ ጎይታን ንምዕላው ፈቲንኩም ተባሂሎም በርከት ዝበሎ ሰራዊት እቲ ሃገር ኣብ ትሕቲ ቀይዲ ከም ዝኣተው እቲ ነቲ ሃገር ዝመርሕ ዘሎ ወተሃደራዊ መሪሕነት ኣፍሊጡ መሰረት ካብ ማሊ ወፂ ዘሎ ሓበሬታታት ድማ ኣብ ልዕሊ ኣሲሙ ጎይታ ዝመርሖ ብዕልዋ መንግስትን ኣብ ስልጣን ዝመጽእ ወተሃደራዊ መሪሕነት ዕልዋ መንግስቲ ክፍጽሙ ገለ በርከት ዝበሎ ወተሃደራት ውዲት ይኣልሙ ከም ዝነበሩ ከም ዝተቃልዐን በለይቲ ድማ ብዙሓት ኣብ ትሕቲ ቀይዲ ኣትዮም ከም ዘለውን እቲ ኣብ ዝተፈላለየ ከባቢታት እቲ ሃገር ዝግበር ዘሎ ምቕያድ ኣብዚ ውዲት ተሳቲፎም ምስተባሃሉ ኣባላት ሰራዊት ድማ ይቕጽል ምህላው ተገሊጹ እቲ ንባዕሉ ብዕልዋ መንግስትን ኣብ ስልጣን ዝመጽእ ኮሎኔል ኣሲሙ ጎይታ ኣብ ልዕሊኡ ፈተነ ዕልዋ መንግስቲ ክካየድ እዚ ንመጀመርታ እዋን ኮይኑ እዚ ፈተነ ዕልዋ መንግስቲ ኣብ እዋን ሰራዊት እቲ ሃገር ኣንጻርቶም ሰፊሕ ከባቢታት ማለት ተቆጻጺሮም ዘለዉ ጅሃዳውያን ዕጡቃት ውግእ ኣብ ዝገብሩሉ ዘለዉ እዋን እቶም ጅሃዳውያን ሓይልታት ኣብ ልዕሊ ሰራዊት እቲ ሃገር ላዕለዋይ ኢድ እንዳሓዙ ይመጽኡ ኣለዉ ዝብል ክስታት ይቐርበሉ ኣብ ዘሎ እዋን እዩ ከሳብ ሕጂ ተዘርጊሑ ኣብ ዘሎ ሓበሬታ ድማ ሓደ ጀነራል ዓባስ ደንበለ ዝበሃል ቅድሚ ሕጂ ንሞብቲ ዝበሃል ዞባ ናይቲ ሃገር ዘመሓድር ዝነበረ ወተሃደራዊ መራሕን ምስኡ ድማ ጀነራል ንዕማ ሳጋራ ትበሃል ሓንቲ ካብ ውሕዳት ዝለዓለ ወተሃደራዊ ስልጣን ዘለወን ደቂ ኣንስትዮ እቲ ሃገር ዝኾና ጀነራል እዮም በዚ ዕልዋ መንግስቲ ተኸይሶም ዘለዉ እዞም ወደንጋሉን ዝኾኑ ጀነራላት እቲ ሃገር ከዓ ነዚ ዕልዋ መንግስቲ ክመርሑ ጸኒሖም ዝብል ክስ እውን ቀሪብሎም ኣሎ ክልቲኦም ድማ ካብቶም ኣብ ትሕቲ ቀይዲ ኣትዮም ዘለዉ ሰራዊት እቲ ሃገር ምዃኖም ተገሊጹ ይኹን እምበር ምስ ጀነራል ዓባስ ደንበለ ቅርበት ዘለዎ ምንጪ ንማዕከን ዜና ቢቢሲ ሂብዎ ኣብ ዘሎ ሓበሬታ ኣብቲ ፈተነ ዕልዋ መንግስቲ ዝኾነ ኢድ ከም ዘይብሉ ንሱ ኾነ ጀነራል ንዕማ ከም ዘይተኣስሩ ዘለውን ተዛሪቦ እቲ ምንጪ ወሲኹ ኣብ ዝዋን ኣብ ርእሰ ከተማ እቲ ሃገር ብዙሓት ኣባላት ሰራዊት ይእሰሩ ከም ዘለዉ ግን ጀነራል ዓባስ ደንበለ ኣብ ገዝኡ ገዲፍዎ ከም ዝመጸ ብምሕባር ኣይተኣስረን ዘሎ ኢሉ ይኹን እምበር ካብዚ ናይ ምንጪ ሓበሬታ ወጻኢ ኣብ ዜናታት እቲ ሃገር ጀነራል ደንበለ ኾነ ጀነራል ንዕማ ተኣሲሮም ኣለዉ ዝብል ዜናታት እዩ ዝዝርጋሕ ዘሎ حلتات تجرين أب كل العفار زن قصاصو عطقات تجرين أب سمون نكال أجزاء أب كوابيتات عفار كم زت تخصون أب عليه ود جودات كم زوردن تجاليزو نتيا مداوب تعفارن تجرين زجات أم جت تعمل كتم كلتي وجنات نحر حدا يمزكاسس زلوا جزيهم محضر كل التجري ببيت صحفة سلامة تنابلو أب زوج أم جلسي كابتم أب كوابيتات عفار زركب عطقات تدقى جامي تنكياتات يكيات كم زل زخصص كوينو لمون نخال أجزاء كاب كل العفار فولي بوتا أب تبجسم أب كابي دربة أبزل أحدو بزخافة وتوخسي حدا تقدلاي بمسوقات تفلينا على إلو إزي أبز حلفك أدم سنبت زقوانا فكونتات أما حبرا وميديا كزرارب زقني وخوينو مرحي إتم زخصوص زلو عطقات زخانة برغادر جنرال قبرز قابهر بيانه ودان طرو نمعكن زينا بيبيسي أبزها وحبريتا كفت أرزين دوليه قونس إيو مهنياتو أمونغو كلت إحواتي زكاية زلو دحر مبال ناستاد فرق ساعات زقات سأله توخس كم زتخايدا أرقاقيس إيو نسو قات إلو ونتات نابقون تكامل رحين دلن نزينا دما أب عفار صحي هارور نوقع زلنا انت خونا دوب سجيرهم نابني عفار جزاءات آتيوم كبيبا يوم توخسي كفيتوبن ليلو كم ذكر قد محادا ورحي ازوم عطقات ناب كوابيتات زوبات دوب مبراق تقراي قوص تنقساقيسهم نحات إيروان مسحالتات تقراي استتاخوسو خوينهم اتهزب دما أبز اوان وقا اي تخفتولنا كان عرقكم ينا إيلوم كم زلمانومن نابوتهم كم استملسون ززاربة جنرال قالوا مخبيرهم تقليلهم ناميريت عفار كم سقوري قلص اتخاب جزيهم محدار كل تجراي زوات مقلص جن اتتوخسي بتنكياتهم عطقات كم استجمرن مريت تجراي كم زخونن يزقلص ودو حبرات هاجرات بزتفلالي ناي لمعات تكالاتو غيرو اب تحتتي متحجاز نزلاق لمعات كاب كل تشعي اسران كلتن كساب كل تشعي اسران شدشن زبل مدبو بتمس إرترا زغبرو متحوار اندغفاتن اب إرترا تمزغيبو زلو وصيت بزملكت اوصيو اب زلو ناي كل تشحن عسان 4 صبصابو نيرترا اب مداي زلاق لمعات صبق وصيت امزغيبا كبل موغيسو ودو حبرات هاجرات اب صبصابو كليمان قطباو صقطاتن زامسلو عالم لخويان بدهوتات كوانت هلو مدايا طعنا تمرتي مسل دق انستيو موغاد مخنشاب دق انستيون اب قطباو نطفتات مستافن بولص وصيتي تمزغيب يلو ودو حبرات هاجرات اب زنا 2024 صبصابو كابتي اب إرترا اونتاو وصيتات ترايلو الله زبولو مدايات حدا طعنا خوينو اب مداي طعنا ماكلات طعنا زغبر حرسي كاب 70 حدن ميتاويت اب 2023 ناب 80 حدن ميتاويت اب 2024 كب كم زبلن بزد ما لعلي سوسان حدن شح دق انستيو غبو حكمنا وكنك
መከን እንዳረኸባ ከም ዝሓረሳ ገሊጹ ካብዚ ቀፂሉ ውድብ ሕቡራት ሃገራት ኣብ መዳይ ትምህርቲ ኣብ ኤርትራ ሱታፈ ደቂ ኣንስትዮን ሱታፈ ደቂ ተባዕትዮ ከም ዝበለጾን ኣብ ዓመተ 2024 ከዓ ናብ 5 ክፍሊ ካብ ዝበጽሑ ብዙሕ ተማሃሮ እቶም ዝበዝሑ ደቂ ኣንስትዮ ከም ዝኾኑን ደቂ ኣንስትዮ 87.8 ካብአን ናብ 5 ክፍሊ ከም ዝበጽሓን ደቂ ተባዕትዮ ድማ 82.7 ሚእታዊት ካብኦም ናብ 5 ክፍሊ ከም ዝበጽሑን በዚ ከዓ ናይ ደቂ ኣንስትዮ ናይ ትምህርቲ ሱታፈ ዛይዱ ምህላዊ ይገሊጹ ኣብ ምኽንሻብ ደቂ ኣንስትዮ ኣመልኪቱ ድማ ውድብ ሕቡራት ሃገራት ኣብ ኤርትራ ምኽንሻብ ደቂ ኣንስትዮ 100 ሚእታዊት ዝተወገደ ንምግባሩ ኣብ ዝግበር ዘሎ ጻዕርታት ኣብ ዝዋን 94 ሚእታዊት በጺሑ ከም ዘሎን ኣስታት 2840 ዓድታት ድማ ምኽንሻብ ደቂ ኣንስትዮ ወጊደን ምህላውን ገሊጹ እቲ ሕጂ ተበጺሑ ዘሎ ደረጃ ድማ ምስ ናይ 2015 ክወዳደር እንከሎ ናይ 62 ሚእታዊት ወሰኽ ኣርኢ ኢሉ እዚ ምኽንሻብ ደቂ ኣንስትዮ ዕወት ክኸውን ዝኽኣለ ድማ ብሕጊ ዝሕትት ብምግባሩ ከምኡውን ማሕበረሰብ ንቕሓቱ ብምብራኹ ምዃኑ ገሊጹ ውድብ ሕቡራት ሃገራት ኣብ ጸብጻባዊ መወዳእታ ንቐጻሊ ሸቶታት ዘላቒ ልምዓት ናይ ኤርትራ ንምድጋፍ ኣብ 5 ቀንዲ ቀዳምነታት ከተኩር መደብ ከም ዘለዎ ንሳቶም ድማ ስርዓታት ምግቢ ምሕያል ዓቕሚ ሓበሬታ ምእካብ ምዕባይ ንለውጢ ክሊማት ዘለዎ ተጻዋርነት ምቅልጣፍ ማሕበራዊ ለውጢ ምምሕያሽን መራኸቢታት ምስፋሕን ዘጠቓለሉ ምዃኑ ገሊጹ ውድብ ሕቡራት ሃገራት በዚ ደጋፍ ኣቢሉ ህፁፅ ድልየታት ከማልአን ብሕጂ ከምዕብል ትጽቢት ዝግበረሉ ቱሪዝም ድማ ደጋፊ ክኸውንን ነባሪ ዕድላት ክፈጥርን ትጽቢት ከም ዘለዎ ሓቢሩሎ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ጸታ ዶባት ንምቁጽጻር ዝወስዶ ዘሎ ስጉምቲ ዘንቆሎ ብዝተባሃለ ጉዳይ ንሓንቲ ኣሜሪካዊት ኣደ 5 ቆልዑ ዝቐተለ ካብ ኤል ሳልቫዶር ዝመጽእ ዘይሕጋዊ ስደተኛ ብዘይ ምሕረት ንሕልፈት ንኽእሰር ተፈሪዱ ወዲ 24 ዓመት ቪክቶር ማርቲኔዝ ሄርናንደዝ ብነሓሰ 2023 ኣብ ቤል ኤር ሜሪላንድ ንጓሳ 37 ዓመት ራቸል ሞሪን ብምዕማጽን ብምቕታልን እዩ ገበነኛ ኮይኑ ዝተረኽበ እታ ግዳይ ኣብቲ ከባቢ ኣብ ዝርከብ ናይ محخوري وي هايكين من قد كم استقتلتي تقليص نيرو اتقبلنيا خا رئيسا بينتو قدم محبؤه الرئيسا باخاوح كم زهرمان كم زحنقان بيت فرد سميعيو اتقتالي اب 2023 اب لوس انجلس مستفصم ورار غزا بستاساسر غبن ونز فصم خوينو اب ال سالفادور بقتلت كالغوال نستيتون كدل كم صنح اخبرت حق غليصم الله بسونيك انا حلفت فرد خوهابون كله بزح سمعيت يرأيو اي نبرن نحجز تدالو الزيناتات ازينيرو بكالك سب نرغب سلام نعخم